أزي دمتهم دمت سلف النهدا إيرترا دمت سلف النهدا إيرترا بحاليوت كفل زينا سلف النهدا إيرترا ناتدالوه سومناوي مالت وتر حموس أب مربب حبريتا إيري النهدا زغر مدبيو أزي دمتهم دمت سلف النهدا إيرترا سلام كمي كأنيهم كبرى سمعتنا زي دمت سلفنا داير ترأيو لوم غدام شمون تحمليك تشهن عسر شوعتانيو مدبات فنونا نايلومين مكتال غطعمكم تحسدو ككتات لكم فلما يسمونا ويفت زامي تزينايو سعيبو مدب سبوت سلفنا داير ترى سمونا ومدبيو أبز مدب زي مسارتاوي رقحيتات نسلفاوي رقحات أبتحتز بالأستمهراوي صحف رابعي كفالون ناي موداتان كغرب الكميو تعم زيمان قطمن أكل انقدوتنايو سناي مكتال كخون لكم دات مننا نفلا ما يتحسنا كم رحكم سناي مكتال سمناوي نتفتات زينا بسنك امنتهم سدراس تأثر ومن سي حجون قيست مسلا بإيرترا يغتل ألو اختبال الركابيتا بسنك عفاني محدرا قجل هكذا بزملغو أمنا تراي كاب كلتشحن شمون تنات حيزوم سدراس تأثر وإيرترا ويدوالن سيتي حسوم قيست مسلا كاب جزينا بجزينا والسغي غير كمزولهم تريدي وقعتاب زكايرتو على القليتا سدرا بسنك أمنتهم تراي عبيت بأسرتيز تأثر وإذا سماخت قل زي دليل زيقا كل هابتين نبروتهم تزميتو سدرا درال على تسؤنلو أزيو بدهي أوانات كتحلف كمستقصبت هنا نتيرا عديئة أبكل التور حيت راي كتريئة كمستفقد لا أبو عقل نمراي كمتخلكلن بسنك كتتلن بغو حكمنا ون مولو أكالاتو خمز لمسان زحبرت زامن إسي عديئة ون أقارا أقاوم وحليو خمزين كسغ سابريها إذا عدى سلسة قلعون بعل تحدارن زخونة إيرتراويت منسي بعل بيتا بسنك أمنوتو نسونا بيت معسرت خمز ركب نساون سقابت انسي خيدوا بحدقات متسق قابت بيت معسرت تدابينا خمز نبرت حجي هيوت مسكا بدا كتمتسق كمزو السند تقيسا سرعتي كدف زيقاتات بسنك أمنوتهم تراي أفقود وعبيات محبوس كبالي يقوبرهم كمزلو يفلت وجل سياس بسنك أتاح حزاز قتلهم زيقاتات تسوي أو من نابله يرد كمزلو تحبيرو والكملاخي سرعتي كدفا بسفل عليه عبيتا مع أسرتي داقينوهم جتانحي عسر شديشة زيقاتات بسنكي سانكوف كاننا تحزقو دحر مقتالو نسدرا بيتاتهم لكوهم تسوي أو من نابله ملغتي مرد يسدد كمزلو راديو مدرح قليتا بمسارة تحبريتا أتيك بعسر تغلتك سقاب عسر 4 سنة قتشن عسر شوعتن أبزنا برقيزي بمحدر زوبا معكل استحبر مرد مناسيات أبساوا عبيت معسرتي بريما كانترن عب حكمنا قلاس نزلبوريوم عبتني سدرا بيتات زتوهابي ناي مرد دبدابي دكوهم بمغنيات حمامن زفتصم ورئيس قتلتن تسوي أوم زبل صحف كم زنبورون تشعت أوارح دهي زبالات فيهم كم زنبورو زتقسات تاريديو سدرا بيتهم فقودوا معسكر ناخدو دهي كحتو أزفتن الأوان حنساب سجرو دوب كيدوم إن حنساب دما بزعبو أم نفلطو يبنان زبل مرسقوها بون كم زنحيان تيرا أب أمنتي بنتيكوستال زبتسح أكالاون عمراون قفعي عزيز اسكح كحي كتبلنا عين مسكر قليتا نتملخو أمنت بزقبا كتقاملو بزي مخالا مستحت عدمي دكانا بيتوبيا زي سقرت إيرتراويت من إسي بسرعة كدف أب أمنتي بنتيكوستال زبتسح أكالاون عمراون قفعي كابتي بقالات زقلت نلعلي عزيز خفي كتبل بعينا نزرعيتو نقر بمتكاسر رقاقيتا عبزي حجي أوان بفلا إيرتراوان دكانيسيو مفتارن زلعلو حما هو عسيلو خمزول وانت إساء سرعات كدف زيقاتات ناتسنت هايمانوتهم كي حلو لهم إزي كتأمن يبلكان إزي منزبل أتحساسبا مفتارو بفلاي أفتوم أمنتي بيستي كونتال زخونو زيقاتات سقات كم زفت أرز زيقالتات تازيقا أب أمنت رايزي كوني أبتي تسنبلو مرعون انتخوني ناتسنت يبلكان كتب القليتا نابرا هزبي إرترا بوان محدرا سرعاتي دف كابت الماتي وتنلع علي كالي مقلتي كترخبو له كم زي تقست زازيقا ناب إيتيوبيا ممتعات أقام كم زي فترلان بتلفزيون تعزبو زنبرت ناتسنت بقاهدي ماتي عون كم زي سعانوتو كم هو نفسا عدلين ياقيرا خمتو قطرا أرديا
ፓርላማ ግብፂ ኣብ ቀይሕ ባሕሪ ዝርከብ ክልተ ደሴታት ንስዑድ ዓረብ ክወሃባ ብምውሳኑ ኣብ ከተማ ካይሮ ህዝባዊ ናዕቢ ተላዒሉ ፓርላማ ግብፂ ዋንነት እታ ሃገር ዝነበራ ክልተ ደሴታት ንስዑድ ዓረብ ተመሓላሊፈን ክወሃባ ብምውሳኑ ስዒቡ ኣብ ርእሲ ከተማ ካይሮ ዓቢ ህዝባዊ ናዕቢ ከም ዝተላዓለን ነቲ ሰላማዊ ሰልፊ ንምብታን ብሓይልታት ፀጥታ ዝተወሰደ ስጉምቲ እውን ክሳብ ሕጂ ውፅኢት ከም ዘይረኣየን ዝተፈላለያ ማዕከናት ዜና ፀብፂበን ፖሊስ ግብፂ ነቲ ህዝባዊ ናዕቢ ንምብዳህ ብመገዲ መርበብ ሓበሬታ ኣቢሎም ነዚ ተግባር የጓውሑ እዮም ክብሉ ንዝጠርጠሮም 4 ሰባት ኣብ ትሕቲ ቀይዲ ከም ዘውዓለ ዝገለጸ እቲ ሓበሬታ ነቲ ናዕቢ ግና ደው ከብሎ ከም ዘይከኣለን ብኣንጻሩ ኣብ ካልኦት ከተማታት እቲ ሃገር ይልሕቕ ምህላው ኣረዲኡ ዋንነት ግብፂ ዝኾነ መሬት ሓሊፍካ ምሃብ ምኽሓድ ሃገር እዩ ዝበሉ እቶም ሰልፈኛታት ቴራን ሳተር ዝተባሃለ ኣብ ቀይሕ ባሕሪ ዝርከባ ደሴታት ዋንነት ግብፂ ከም ዝኾና ንስዑድ ዓረብ ክወሃባ ፈቃደኛታት ከም ዘይኮኑ እቶም ሰልፈኛታት ይገልጹ ጅቡቲ ማዕድናት ኢትዮጵያ ናብ ወጻኢ ዝለኣኸሉ ሓድሽ ወደብ ምኽፋታ ተገሊጹ ሮይተርስ ኣብ ዝዘርግሖ ዜና ጅቡቲ ኢትዮጵያ ዝፈረየቶ ማዕድን ፖታሽ ናብ ሃገራት ዓለም ንምልኣኽ እትጥቀመሉ ሓድሽ ወደብ ንስራሕ ድሉው ከም ዝገበረት ገሊጹ ብመሰረት እቲ ሓበሬታ ጅቡቲ 4 ሓደሽትን ዓበይትን ወደባት ተሃንጽ ዘላ ኮይና እዚ ማዕድን ፖታሽ ኢትዮጵያ ዝመሓላለፈሉ ወደብ ድማ ማእከል ስሕበት ኣህጉር ኣፍሪካ ክኾን ከም ዝኾነ ተፈሊጡሎ ب9 مليون دولار ወጻኢ ከም ዝተሃንጸ ዝተነገረሉ እዚ ዘመናዊ ወደብ ኢትዮጵያ ንእተፍርዮ ማዕድን ፖታሽ ኣብ ዓመት 4 ሚልዮን ቶን ንምልኣኽ ክሕግዝ እዩ ተባሂሉሎ እዚ ኣብ ታጁራ ዝተባሃለ ወደብ ንንግዳዊ ርክባት ጅቡቲን ኢትዮጵያን ዘስጥም ኣብ ርእሱ ምዃኑ ንምድልዳል ሕውነት ህዝብታት እተን ሃገራት እውን ዘይነዓገደ ክህልዎ እዩ ከም ጸብጻብ ሮይተርስ ቱርኪ ቅልውላው ሃገራት ወሽመጥ ዓረብ ንምፍታሕ ትሰርሕ ምህላዋ ገሊጻ ቱርኪ ኣብቲ ኣብ መንጎ ቀጠርን ካልኦት ሃገራት ወሽመጥ ዓረብን ዘሎ ዘይምርግጋእ ብዲፕሎማስያዊ መዳዩ ክትፈትሕ ኣበርቲዓ ትሰርሕ ምህላዋ ምግላጻ ማዕከን ዜና አልጀዚራ ጠብፂቡ ሚኒስትር ጉዳያት ወጻኢ ቱርኪ ምስ ላዕለዎ ሰበስልጣን ቀጠርን ኩዌትን ኣብ ዘካየዶ ርክብ ቅልውላው ወሽመጥ ዓረብ ብምንጻል ማዕቀብ ብምግባርን ከም ዘይፍታሕ ዘኻኺሩ እቲ ቱርካዊ ሚኒስትር ኣብ መግለጺኡ መንግስቲ ቀጠር እቲ ተፈጢሩ ዘሎ ቅልውላው ብዘተ ንምፍትሑ ድሉው ምህላው ብምጥቃስ እንተን ካልኦት ሃገራት ተመሳሳሊ ቁርብነት ከርእያ ተላቢዩ ዝኸበርኩም ሰማዕትና ሓፈሻዊ ናይ ዜና ፈወና ኣብ ዝተዛዚሙሎ ምዝስዑ መደባትና ሰናይ ምክትታል እዚ ድምጽኹም ድምጽ ሰልፍና ሃዳ ኤርትራ እዚ ኣብ ዙርያ ክልል ሰልፍና ሃዳ ስፖርት ሰልፍና ሃዳ ኤርትራ ስፖርት ሰልፍና ሃዳ ኤርትራ መሰረታዊ ረቑሒታትን ሰልፋዊ ንቕሓት ብሰልፍና ሃዳ ኤርትራ ሰልፋዊ ንጥፈታት ግርጭት ካብ ዓመጽ ወይ ብሓይሊ ዝግበሩ መልክዓት ቃልሲ ሓደ እዮም ኣሉታዊ ድማ እዮም ቀዳማይ ተረድኦ ግርጭታት ሓደ መልክዕ ናይ ስነ ምግባር እዮም ተረድኦ ግርጭት ብዝቐለለ ትርጉሙ ዝስዕብ እዮም ሓደ ኣብ መንጎ ኣባላት ሰልፊ ወይም ድማ ኣብ ውሽጢ ሰልፊ ኣፈላላይ ምህላው ክልተ ወይ ኣብ መንጎ ትካላትን ኣባላትን ሰለስተ ኣብ መንጎ ሰልፍን ካልእ ሰልፍን ውድብን ሳልሳይ ኣብ መንጎ ሰልፍን ካልእ ውድብን ዝህሉ ግርጭት ናብ ሓበራዊ ረቑሒ ንምብጻሕ ብዘተ ዝፍታሕ እዮም ኣብ ቀዳማይን ካልኣይን ብምትኳር ኣብ ውሽጢ ሓደ ሰልፊ ኣብ መንጎ ትካላትን ኣባላትን ግርጭት ምፍጣር ብዛዕባ እዚ ናይ ምምሕዳር ስነ ጽሑፋትን ክልተ ዓይነት ተረድኦታት ከም ዘለዉ ይገልጾም እቲ ሓደ ዘልማዳዊ እዮም ናይዚ ክለሳዊ ክለሰ ሓሳብ እዚ ዋናታት ውሽጠ ሰልፋዊ ግርጭትን ዕላማታት ሰልፊ ዝዕንቀፍን ዘየድልን ከም ምዃኑ መጠን ናይ ውሽጢ ውድብ ትካላት ጻዕርታት ዝበታትንን ኣብ መንጎኦም ደረጃታት ምትሕባር ዘጉድልን ሓበራዊ መንፈስ ዘዳኽምን እዩ ይብልዎም በዚ ተረድኦ እዚ ሰልፋዊ ግጭት ኣሉታውን ዘየድምዕን ዘይጥዑን እዩ ብዝተኻለ መጠን ንወጥርን ስግኣትን ንምግታእ ካብኡ ምርሓ ይግባእ ከምኡውን
ጥዑያት አባላት በመሕዳራት ስልጣናትን በመክያደን ሕማማት በመንጻርን ዳግመ ስርዓት በመክያደን ብዝተኻለ መጠን ብዝተሓተ ደረጃ ምቕላሉን ወይ ምውጋዱን ይከኣል። ዘመናዊ ክለሳ ሓሳብ ገለ ተመራመርቲ ብዛዕባ ግርጭት ካብ ልማዳውን ዝያዳ ዝተሓደሰን ዝተቐየረን ተረድኦ ኣለዎም። ንሶም ድማ ንግርጭት ናብ ክልተ ይመቕልዎም። ንሱ ድማ ኣዕናዊ ኣድማዒ ወይ ድማ ኣወንታዊ ይብልዎም። ኣወንታዊ ግርጭት ሰልፋዊ ሕግታትን መምርሒታትን መሰረት ብምግባር ሓፈሻዊ ረብሓ ልዕሊ ወልቃዊ ረብሓ ብምስራዕ ውድብ ንምዕባልን ምድንፋዕን ውሽጣዊ ዝምድናታቱ ንምሕያል ዝዓለመ ዝግበር ግርጭት እዮም። እቲ ኣወንታዊ ምስ ናይ ኣባላት ሰልፊ ንጥፈታት ዝተኣሳሰር ንሰልፊ ዘማዕበልን ዘድምዕን እዮም። ኣሉታዊ ግርጭት ምስ ናይ ዕዮ ሰልፊ ዝሰርዕ ሕግታትን መምርሒታትን ዘይሳነን ውልቃዊ ረብሓ ኣብ ልዕሊ ሓፈሻዊ ረብሓ ዝሰርዕን ኣብ ሓያልን ሓድነትን ሰልፍን ብኣሉታ ዝጸልውን እዮም። ዓይነት ግርጭት ዘነጽሩ ሓያሉ ምልክታት ስነ ምግባርን ውልቀ ሰባትን እኩባትን ይረኣዩ እዮም። ኣብ ሰልፊ ኣሉታዊ ጽልዋ ካብ ዘንብሩ ዓናዊ ግርጭት ገለ ንምጥቃስ ናይ ሰልፊ ኣፈላላይ ናብ ውልቃዊ ግርጭት ምስግጋር፣ ኣብ ልዕሊ ካልእ ወገን ምዕዋት ከም ውልቃዊ ዝንኡ ምርግጋጽ ምሕሳብ፣ ናይ ካልእ ወገን ክብሪ ዕዮ ንምንኣስ ጌጋታት ምህዳን፣ ዝተፈላለዩ ወገናት ሓደ ነቲ ካልእ ዘናሹም ፕሮፓጋንዳን ቤላቤሎን ኣብ ጎርናታት ምዝርጋሕ፣ ግርጭት ካብ ሰልፊ ሰጊሩ ኣብ ጎደና መዛረቢ ዝኸውን። በዚ ከዓ ጻዕር ናይ ሰልፊ ኣብ ክንዲ ኣሰራርሓ ሰልፊ ንምዕባል ዝጽዕር ኣብ ውሽጡ ግርጭታትን ንምፍታሕ ይጽመድ። ከምዚ ዓይነት ግርጭት ድማ ንኹሉ ዓቕምታትን ትካላትን ሰልፊ ሓሊኹ ስለ ዝሕዝ ኣዕናዊ ግርጭት ይበሃል። ካልኣይ ናይ ክልተ ሸነኻት ግርጭታት ንምምሕዳር መጀመርታ ግርጭት ምልላይ፣ ድሕሪኡ ንምፍዋሱ ምትግሃት ምስራሕ። ኣብ ግብራዊ መዳይ ብርክት ዝበሉ ኣገባባት ምሕደራ ግርጭት ስለ ዘለው ካብኡ ገለ ንምጥቃስ ካብ ምሕደራ ኣገባብ ወፃኢ ግርጭት ኣፈታትሓ፣ ውድባዊ ትካል ነቲ ናይ ግርጭት ጉዳይ ክማየጠሉ ዘይምድላይ፣ ናይ ግርጭታት ምፍታሕ ድልየት ዘይምህላው ዕላማታት ሰልፊ ዝዕንቀፈን ንሰልፊ ዘፍሽልን እዮም። ቃል ዓለማዊ ኣገባብ ኣፈታትሓ ግርጭት ናይ ግርጭታት ምኽንያታትን ጽልኡን እንከይልዓልካም ንወጥረታት ብምንኣስ ግዜ ወሲዱ ከም ዝሓልፍ ምውሳድን ክልቲኦም ተገራጨውቲ ወገናት ክትሓባበሩ ምጽዋዕ እዩ። እዚ ኣገባብ እዚ ክልቲኦም ወገናት ንግዚኡ ስምዒታቶም ክሓብኡን ኣብ ካልእ እዋን ንኣሰራርሓ ውድብ ዝያዳ ብዝሃሲ ክነትጉን ዝገብር እዮም። ስነ ምግባራዊ ኣገባብ ኣፈታትሓ ግርጭት ቀዳማይ ሽግር ምንጻር፣ ናይ ግርጭትን ክብደትን ምኽንያታት ሸነኻቱን ጽልኡን ኣብ ልዕሊ ሰልፍን ምንጻር ኣገዳሲ እዩ። ምኽንያቱ ምንጭ ናይ ግርጭት ከምቲ ብደገ ዝርአ ዘይክኸውን ስለ ዝኽእል። ካልኣይ ብመንገዲ ምንጻር ዓይነት ግርጭት ሃናጽ ድዩ ወይ ኣዕናዊ ምፍላጥ ይከኣል። እንተደኣ ሃናጽ ኮይኑ ኣካይደ ሰልፊ ብምእራም ምድማዕን ዝፍወስ እዮም። እንተደኣ ኣፍራሲ ኮይኑ ግን ብሕግታትን መምርሒታትን ስጉምታትን ምውሳድ የድሊ። መደምደምታም ናይዚ ወረቐት እዚ ዕላማ ምስ ናይ ሕብረተሰብናን ክብደት ዝጽበየና ዘሎ ሃገራዊ ግደን ብሳማዕ ኣገባብ ናይ ሰልፍና መሪሕነትን ካድራትን መሰረታትን ንቕሓት ክብ ምባል እዮም። ሰልፍና ንቐድሚት ብምግስጋስ ምርጫና ክኸውን ይግባእ። ሰልፍና ምስቲ ኩሉ ዝገጥሞ ብድሆታት ክጸንዕ ምኽኣሉ ተሰኪምዎ ዘሎ ረዚን ድርብ ሓላፍነት ናይ ሃገራውን ብሄራውን ዕላማ ራእይን ናይ ቅንዕንኡ ምስክርነት እዩ። ፍጻም ብጽሕፈት ሰልፍ ናህዳ ኤርትራ። ዝኸበርኩም ሰማዕትና ከምዚ ዝሰማዕኩምዎ ኣብ መደብ ስፖርት ሰልፊ ናህዳ ኤርትራ ክቐርብ ዝጸንሐ መሰረታዊ ልቋሒታት ንሰልፋዊ ንቕሓት ዝብል ሰፊሕ ኣስተምህራዊ ጽሑፍ ኣብ 4 ክፋል ቆሪቡ በዚ ተዛዚሙሎ። ኣብ ዝቕጽል ቀዳም ኣብ መደብ ስፖርት ሰልፊ ናህዳ ኤርትራ ካልእ ኣስተምህራዊ ጽሑፍ ከነቕርበልኩም ምዃንና ኣቐዲምና ክንሕብር ንፈቱ። ንዝህልወኩም ሕቶን ርኢቶን ብኢሜይል ኣድራሻና erenahda61@gmail.com ክትልእኹልና ትኽእሉ ኢኹም።
زي أبجوريا خلي سلفن هذا سبوت سلفن هذا إرتراي سبوت سلفن هذا إرتراي أزي دمتهم دمت سلف النهدا إرتراي الله زلمتكو نعس السجاي تعمتج أنا يتبلغوا أبتجدنا نافقك فغري أمنا ستلس زاويات أغري تعمت لازا على ما فغري دحر دقول دهيب باقبري كحل يفريت عيني كدهيكي أبيت بابلني وللاي سنة جبو سميع خندو معنتا شبو أيكا الكون تفلي خاوعلو وريدني كميلك خولو مصبايكي يأتي اللي سلولو هنكويلة زاز حيك تصلو وللو عصمو أبيلكي نعباتولو كسادي نغيتو نعاخي خمعدو مصد كبل اوان كيدو عيني حيزو مدري مستر باصي كيده قليلو فقر لبين داندده مسنافقوتي دما حدر حسبو عيله ليتخ بهرر كم ذهبني انتاي مخ قبر سمايان كعريره كخوب قصر طعمت انا سسكرمتي اي وقحنيو نويح ليتي ليلي قمنا معنتا ستي اي عرمنيو نويح معلتي يترف زفكره زخر علكي هو خندي زبل نخرخبكي سسجي انا دامو اسك حسابي بفقرخي مويتلكي خوينا جنبي سسجي فلس قدنا مازا طعمت انا عمر ولد عمبابا بجاخي أبش بالنبا علو زلمتكو كمان نمزي رخبو عبحق فخ خوينه فقرخ زمقبو اتناي ليتي اتناي قدري مساخي خلو تنفاسي سحيبه ما ازاخ زستماقرو جناخي فقري او عيله زحدرو تنفاسي سحيبه ما ازاخ زستماقرو جناخي فقري او عيله زحدرو نفلالاي دربي كميلات السفح لام فركي قنا مسمر حط نحاس يدن وانتم كوينا تبرا برحوي واشتغافت الشو حلنا غيت كيف شو إيدي كان نبل نحكي جو نبل هاجرنا وقنان ندحن كطف قبل فتو زين الرحاح كلنا بقربة نهال كندخة مفلاي ما يكتبها ربح عمتي بورا جابر صبا يعودك عدي نكرر ببا يختم تترهبا ليلي لالا ريد أقول وري انت استفهلنا له أبايتا زيلي ميلان ندقلو كيسمر حيلنا نمغغللو منا وحيد سلطان وتوزير
ዓለም ኣክተባት በቲሑ ድምቱ ደግ ህዝቢ ብሓደ ሰሚሩ ጠጠው ኢሉ ብሓቂ ንለውጢ ነቂሉ ከምቲ ዝድለ ብዝሓየለ ተባራበር ሓወይ ውሽጥኻ ፈትሾ ህልናኻ ይትዕብር ዓማት ኸይሕሾ ተባራበር ብታይ ውሽጥኻ ፈትሾ ህልናኻ ይትዕብር ዓማት ኸይሕሾ ክብርና ንምምላስ ካዋጋ ዕዳጋ ደው ንበል ብሓደ ንኽፈል ደመስጋ እንሆ ጓድሮ ድምፅና ከዊሑ ካብታት ንታት ዓለም ኣክተባት በቲሑ ድምቱ ደግ ህዝቢ ብሓደ ሰሚሩ ጠጠው ኢሉ ብሓቂ ንለውጢ ነቂሉ ከምቲ ዝድለ ብዝሓየለ ተባራበር ሓወይ ውሽጥኻ ፈትሾ ህልናኻ ይትዕብር ዓማት ኸይሕሾ ተባራበር ብታይ ውሽጥኻ ፈትሾ ህልናኻ ይትዕብር ዓማት ኸይሕሾ እዚ ድምፅኹም ድምፂ ሰልፍና ሃዳ ኤርትራ ግዴታዊ ምጽንባር ብሔራት ኣይንቕበልን ቀድሞ ኩሉ ህዝብን ሃገርን ንምድሓን ንቃለስ እዚ ድምፅኹም ድምፂ ሰልፍና ሃዳ ኤርትራ ዝኸበርኩም ሰማዕትና ናይ ሎማዓንቲ ፈነወና በዚ ዘዚምና ኣለና ድሓንቀን እዩ